ኤርትራ ኣብ ከተማ በርሊን ጀርመን ኣብ ዝካየድ ዘሎ ዓመታዊ ኣህጉራዊ ምርኢት ቱሪዝም ንመበል 10ይ ግዜኣ ትሳተፍ ከም ዘላ ካብ ኤምባሲ ኤርትራ ዝበጽሓና ሓበሬታ ኣመልኪቱ። ኣብቲ ብ3 መጋቢት ዝተኸፍተን ክሳብ 8 መጋቢት ዝቕጽልን ኣህጉራዊ ምርኢት፣ ኤርትራ ምስ ሃብታም ትሕዝቶ ተፈጥሮኣዊ ጸጋታትን ባህልን ኣነባብራን ህዝባን ዘላሊ ስእልታት፣ ዝተፈላለየ ኢደ ስራሓት ከምኡ'ውን ባህላዊ መግብን ወግዒ ባህላዊ ቡንን ዘጠቓለለ ትሕዝቶ ሒዛ ኣላ። ነቲ ብኤምባሲ ኤርትራ ኣብ ጀርመን ዝተዳለወ ምርኢት መሪቑ ዝኸፈተ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ እዩ። ብተወሳኺ ምትሕብባር ሚኒስትሪ ቱሪዝምን ኤምባሲ ሃገረ ኤርትራ ኣብ ጀርመንን ኤርትራ ቱሪዝማዊት ሃገርን ደሴት ሰላምን ምዃና ዘብርህ ጽሑፋትን ፖስተራትን ንተሳተፍትን በጻሕትን ይዕደል ከም ዘሎ እቲ ዝበጽሓና ሓበሬታ ኣመልኪቱ። ኣህጉራዊ ምርኢት ቱሪዝም በርሊን 2015 ሓደ ካብቶም ኣብ ዓለም ዝካየዱ ዓበይቲ ምርኢታት ኮይኑ፣ ካብ 180 ሃገራት ዝመጹ 10,000 ትካላት ቱሪዝም ይሳተፍዎ ከም ዘለዉ ይፍለጥ። እዚ ምርኢት እዚ ኣብ ዝሓለፈ ዓመት 115,000 በጻሕቲ ከም ዘእንገደ ጸብጻባት የመልክቱ። ኣብ ንኡስ ዞባ ከርከበት ተሰላሲሉ ዘሎ መደባት ልምዓት ኣብ ርእሲ እቲ ኣብ ምምሕያሽ መነባብሮ ዜጋታት ዘለዎ ኣስተዋጽኦ ድልዱል ሰረት ንዝበለጸ መጻኢ ከም ዝኾነ ነበርቲ ምምሕዳር ከባቢ ያካርዕ ምስ ኣመሓዳሪ ዞባ ዓንሰባ ኣብ ዘካየድዎ ርክብ ገሊጾም። ኣብቲ ርክብ ኣቶ ዓሊ ማሕሙድ መንግስቲ መነባብሮ ዜጋታት ንምምሕያሽን ድሕነቶም ንምውሓስን ቀዳምነት ሂቡ ጻዕርታት የካይድ ምህላዉ ብምሕባር፣ ህዝቢ ከም ወትሩ መሳርዑ ኣደልዲሉን ውህደቱ ኣሐይሉን ተሳትፎኡ ከዕዝዝ ኣዘኻኺሩ። ሰበኽ ሳግማዊ ህይወት ንምዕባለ መነባብሮ ዝሓልኽ ስለ ዝኾነ፣ ነበርቲ ክጥርነፉ ዝካየድ ጎስጓስ ክዓዝዝ ዝጸውዐ ኣቶ ዓሊ፣ ህዝቢ ምስ ዝጥርነፍ ንዘሎ ማሕበራዊ ኣገልግሎታት ዝያዳ ንምስፍሑ ምምሕዳር ዞባ ከም ዝሰርሕ ብምሕባር፣ ተራ ኣካላት መንግስቲ፣ ዓበይቲ ዓዲ፣ መራሕቲ ሃይማኖትን ኣመሓደርቲ ከባብን ክብ ክብል ኣተሓሳሲቡ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ብወገኑ፣ ኣብቲ ንኡስ ዞባ ዝተዋደዱ ትካላት ኣብ ምልዋጥ መነባብሮ ህዝቢ ብሓፈሻ፣ ኣብ ምጥርናፍ ዓድታት ድማ ብፍላይ ዘለዎም ኣበርክቶ ቀሊል ከም ዘይኮነ ብምምልካት፣ ኣብዚ እዋን እዚ ኣብ ዓድታት ኣግማይት፣ ሃዋን፣ ኣኳይዴብን ሃራሬብን ተበጋጊሱ ዘሎ ኣገልግሎት ትምህርቲ፣ ህዝቢ እቲ ከባቢ ቀዋሚ ህይወት ንኽመርሕ ሓጋዚ ተራ ይጻወት ከም ዘሎ ኣብሪሁ። ነበርቲ ብወገኖም ኣብ ንኡስ ዞባኦም ብፍላይ ድማ ኣብ ከባቢኦም ዝዋደድ ዘሎ መደባት ትምህርቲ ንመነባብሮኦም ብእወታ ከም ዝጸልዎ ዘለዎም ጽኑዕ እምነት ብምግላጽ፣ ብሰንኪ ዘይጥጡሕ ጽርግያን ክጥርነፉሉ ዝኽእሉ ምቹእ ቦታ ዘይምርካብን ዛጊት ተረባሕቲ ዝኾኑ ተገልገልትን ኣገልግሎታትን ከም ዘይኮኑ ብምሕባር፣ መንግስቲ ንጥርናፈኦም ክደፍኣሉ ተማሕጺኑ። ኤርትራዊት ጓል ኣንስተይቲ ኣብ ምምጻእ ናጽነት ይኹን ምውሓስ ሉዓላውነትን መደባት ሃገራዊ ልምዓትን መስተንክር ቅያታት ፈጺማን ትፍጽም ኣላን። እዚ ጅግንነት እዚ እናተወራረሰ ንክኸይድ ድማ ናብ መንእሰያት ዝቐንዐ ዝተፈላለየ መደባት ክካየድ መሰረታዊ እዩ። ናይ ሎሚ ዓመት መደባት ዝኽሪ 8 መጋቢት ነዚ ብዝድርዕ መደባትን ብወለንታዊ ልግሲ ደምን ክትዝከር ጀሚራ ኣላ። ፊያሜት መስፍን ተወሳኺ ጸብጻብ ኣለዋ፣ ኣርሴማ ኣስመሮም ከተቕርቦ እያ። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዞባ ማእከል ካብ 3 መጋቢት ጀሚሩ ዝተፈላለየ መደባት ይካየድ ኣሎ። ዓጢቕና ሃገር ነውሕስ፣ ደም ለጊስና ህይወት ነድሕን ኣብ ትሕቲ ዝብል ቴማ፣ ደቂ ኣንስትዮ ከተማ ኣስመራ ካብ ሜዳ ባሕቲ መስከረም ክሳብ ባንክ ደም ሰልፊ ድሕሪ ምክያድ፣ ትሕዝቶ ናይቲ ባንክ ብምስሳን ህይወት ንምድሓን ደም ለጊሰን። ኣብቲ ኣጋጣሚ ሚኒስተር ጥዕና ኣሚና ኑር ሑሴን ንተሳተፍቲ ኣብ ዘስምዓቶ ቃል፣ ውሑስ ደም ንዝተወጽዐት ህይወት ኣብ ምድሓን ዘለዎ ዓቢ ተራ ጠቒሳ፣ ሃማደአ ንዝወሰዶ ተበግሶ ሞጊሳ። ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኣቶ ሳምሶም ገብረስላሴ ብወገኑ፣ ምልጋስ ደም ፍቕሪ፣ ሓልዮት፣ ናብዮት፣ ተበጃውነትን ርእሰ ተኣማንነትን ዘብርህ ምዃኑ ብምጥቃስ፣ ዝበዝሐ ዝልገስ ደም ንዝሓርሳ ዝውዕል ብምዃኑ፣ ደቂ ኣንስትዮን ልግሲ ደምን ጽኑዕ ምትእስሳር ከም ዘለዎም ኣብሪሁ። ቀንዲ ተጠቀምቲ ዝልገስ ደም ኣብ ክሊ ዕድመ ጥንስን ሕርስን ዝርከባ ደቂ ኣንስትዮ ምዃነን ዝሓበረት ኣዶ ወንበር ቦርድ ሃማደአ ከተማ ኣስመራ ወይዘሮ ትዕግስቲ ሃይለ፣ ኣብ ባንክ ደም እኹልን ብቑዕን ደም ንኽህሉ ሓላፍነት ነፍሲ ወከፍ ዜጋ ምዃኑ ኣዘኻኺራ። ብዝትካእ ደም ዘይትትካእ ህይወት ንምድሓን ንጽዓር ዝበላ ኣባላት ብወገነን፣ ውሑስ ደም ብምልጋስ ህይወት ዜጋታት ንምድሓን ዝተወስደ ተበግሶ ናይ ሕልና ዕጋበት ከም ዝፈጥረለን ገሊጸን። ኣብቲ ናይ ምልጋስ ደም መደብ፣ ካብ ሚኒስትሪታት፣ ትካላት፣ ግንባር፣ ማሕበራትን 13 ምምሕዳራት ንኡሳን ዞባታትን ዝመጻ ኣስታት 350 ደቂ ኣንስትዮ ተሳቲፈን። ብዘይካዚ፣ ቁጠባዊ ዕቤት ደቂ ኣንስትዮ ዋሕስ ሃገራዊ ልምዓት ኣብ ትሕቲ ዝብል ቴማ፣ ካብ 4 መጋቢት ጀሚሩ ንሰለስተ መዓልታት ዝቕጽል ሰሚናራት ኣብ ኣዳራሽ ኤክስፖ ይካየድ ኣሎ። ኣብ ዞባ ደቡብ ብቕዓት ተማሃሮ ንምሕያል ኣብ ዝካየድ ዘሎ ስራሕ፣ ሞያዊ ጻዕርን ተወፋይነትን መምህራን ክዓዝዝ፣ ኩነታት ትምህርቲ ኣብቲ ዞባ ንምግምጋም ኣብ ከተማ መንደፈራ ኣብ ዝተቓንዐ ኣኼባ መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ትምህርቲ መምህር ህብትዝጊ ኪዳነ ብዘስምዖ ቃል፣ ኣብቲ ዞባ ምስ ኩሉ ዘጋጥም ብድሆታት መስርሕ ምምሃርን ምስትምሃርን ብሓያል ጻዕሪ ውፉያት መምህራን ብጽቡቕ ይሰላሰል ከም ዘሎ ጠቒሱ፣ ህዝብን ምምሕዳራትን ተወሃሂዶም ንመምህራን ሞራላዊ ደገፍ ብምግባር፣ ተወሰኽቲ ክፍልታትን ቅጽሪ ኣብያተ ትምህርትን ብምስራሕን ብቐሊል ዘይጥመት ዕማም የሳልጡ ከም ዘለዉ ኣብሪሁ። ተወዳዳርነት ደቂ ኣንስትዮ ኣብ ኩሉ ደረጃታት ትምህርቲ ክብ እናበለ ምምጽኡ ብእወታ ዝጥቀስ ምዃኑ ብምሕባር ድማ፣ ምቁራጽ ተምሃሮ ንምውጋድ ኣብ ተምሃሮን ወለድን ዝቐንዐ ሓያል ጎስጓስ ክካየድ ኣዘኻኺሩ። ሓለፍቲ ትምህርቲ ኣብ ንኡሳን ዞባታት ኣብ ዘቕረብዎ ጸብጻብ ድማ፣ ዋሕዲ ብሞያ ምምህርና ዝሰልጠኑ መምህራንን ትሑት ተገዳስነት ተምሃሮን ንመስርሕ ምምሃርን ምስትምሃርን ዝዕንቅፍ ዘሎ ከም ዝኾነ፣ ንምምሕያሹ ድማ ህጹጽ ስጉምቲ ክውሰድ ከም ዝግባእ ኣተሓሳሲቦም። ኣብቲ ዞባ ኣወሃሃዲ ሃገራዊ መርመራ ሻምናይ ክፍሊ መምህር ኣስመሮም ሰሲኖስ ንውጽኢት ዝሓለፈ መርመራ ሻምናይ ክፍሊ ኣመልኪቱ ኣብ ዝሃቦ ሓበሬታ፣ ውሑዳት ኣብያተ ትምህርቲ ዘዕግብ ውጽኢት ከመዝግባ እንከለዋ፣ ዝበዝሓ ግን ከምቲ ትጽቢት ዝተገብረሉ ከም ዘየምጽኣ ብምሕባር፣ ኣብያተ ትምህርቲ ንዝሓሸ ውጽኢት ሓያል ጻዕሪ ከካይዳ ኣዘኻኺሩ። ኣብ መዛዘሚ ናይቲ ኣኼባ፣ ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ትምህርትን ዓበይትን ሜድያን ኣቶ ገብረዝጊ ድማም፣ መስርሕ ምምሃርን ምስትምሃርን ብዘይተሳትፎ ኩለን ኣካላት መንግስትን ሕብረተሰብን ስለ ዘይዕወት፣ ምምሕዳራት ንህዝቢ ወዲቡ ዘካይዶ ዘሎ ንጥፈታት ብዝለዓለ ክቕጽሎ ተላብዩ። ኣብ ዞባ ደቡብ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 476 ትካላት ትምህርቲ ከም ዘለዋ፣ ሎሚ ዓመት ድማ ኣስታት 194,000 ተማሃሮ የምህራ ምህላወን ጸብጻብ ጨንፈር ሚኒስትሪ ትምህርቲ የመልክት። ኣብ ዞባ ማእከል ሽማግለ ኣዕሩኽ መንእሰያት ንኡስ ዞባ ማእከል ከተማ ሓደገኛነት ወልፍታት ከቢድ ሳዕቤናቶምን ንምውጋድ ዝዓለመ ጎስጓስን ኣስተምህሮን ብ3 መጋቢት ኣብ ኣዳራሽ ካልኣይ ደረጃ ቤት ትምህርቲ ኣዱሊስን ኣዳራሽ ምምሕዳር ዞባ ማእከልን ኣካይዶም። እቲ ጎስጓስ ብቐንዱ ንተምሃሮ ካልኣይ ደረጃ ናይቲ ንኡስ ዞባ ዕላማ ዝገበረ ምንባሩ ወኪል ኤሪና ሓቢራ። ኣደ መንበር ሽማግለ ኣዕሩኽ መንእሰያት ንኡስ ዞባ ማእከል ከተማ ወይዘሮ ኣኽበረት ገብረጊዮርጊስ ነቲ ጎስጓስ ኣመልኪታ ኣብ ዝሃበቶ መብርሂ፣ መንእሰያት ምስ ወለዲ፣ መምህራንን መዛንኦምን ዘለዎም ዝምድና ብምሕያል፣ ካብ ዘይተደልየ ልምድታትን ወልፍታትን ተኣልዮም ኣብነታውያን ክኾኑ ንኽኹስኮሱ፣ ብቐንዱ ድማ ኣብ መንጎ ስድራ ቤታት ክፉትን ግሉጽን ናይ ምብህሃል ሃዋህው ምትብባዕ ከም ዝኾነ ኣረዲኣ። ጽልዋ መዘና ኣብ ምምእዛን መንእሰያት ዓቢ ግደ ከም ዘለዎ ዝጠቐሰ ኣባል ሚኒስትሪ ጥዕና መንእሰይ ሃብቶም ሰሎሞን ብግድኡ፣ እዚ ውሁብ መምርሕ ህይወት ብእወታዊ መንገዲ ንምምዝማዙን ቅኑዕ ስነ ምግባር ኣብ ኩሎም መንእሰያት ንምስራጽን ክንጥቀመሉን ከም ዝግባእ ብምሕባር፣ ነብስኻ ካብ ኣዕነውቲ ወልፍታት ገቲእካ ኣብ ልምዓታዊ መደባት እጃምካ ብምብርካት መጻኢኻ ምጥጣሕ ንኤርትራዊ መንእሰይ ዝጽበ ዕማም ምዃኑ ኣብሪሁ። ተሳተፍቲ ተማሃሮ ንኤሪና ኣብ ዝሃብዎ ሓበሬታ፣ ንኣገዳስነት ዝተገብረሎም ጎስጓስ ብምጥቃስ፣ ንቕሓቶም ኣንጻር ኣሉታዊ ጽልዋ መዘና ኣብ ምዕባይን ኣብ ጎዳእቲ ወልፍታት ንዝወድቁ መዛንኦም ኣብ ምምላስን ዘለዎ ኣበርክቶ ዓቢ ምዃኑ ገሊጾም። ኣመሓዳሪ ንኡስ ዞባ ማእከል ከተማ ኣቶ ሃብታይ ተተዝጊ ድማ፣ እቲ ብሽማግለ ኣዕሩኽ መንእሰያት ዝተወስደ ተበግሶ፣ ብቑዕን ሓላፍነታዊ መንእሰይ ንምህናጽ ንዝግበር ቃልሲ ዘጎልብት ምዃኑ ኣብሪሁ። እቶም ተማሃሮ መወዳእታ፣ ምስ ሽማግለ ኣዕሩኽ መንእሰያት እናተራኸቡ ዝምድናታቶም ኣብ ምሕያል ዝነጥፉ ወከልቲ መሪጾም።